ኢየሱስ፣ ኢየሱስ እላለሁ፣ ስምህን እዘምረዋለሁ፣ ዝናህን እዘምረዋለሁ። ኢየሱስ፣ ኢየሱስ እላለሁ፣ ኢየሱስ፣ ኢየሱስ እላለሁ፣ አንተን እዘምርሃለሁ፣ አንተን እዘምርሃለሁ፣ ስላንተ መዝሙር እጽፋለሁ፣ ስላንተ መዝሙር እጽፋለሁ፣ ስምህን እዘምረዋለሁ፣ ስምህን ገና ሰብከዋለሁ፣ ዝናህን ገና ወራዋለሁ፣ ዝናህን ገና ውጀዋለሁ። አንተን እዘምርሃለሁ፣ ጌታዬ፣ መዝሙር አመጣለሁ፣ ላንተ መዝሙር እጽፋለሁ፣ ዝናህን ለትውልድ እናገራለሁ፣ ስምህን እዘምረዋለሁ፣ ስምህን እዘምረዋለሁ፣ ዝናህን ገና ውጀዋለሁ፣ ዝናህን ለትውልድ እነግራለሁ። አንተን እዘምርሃለሁ፣ ላንተ መዝሙር እጽፋለሁ፣ ጌታን እዘምረዋለሁ፣ ለስሙ ቅኔን እቀኛለሁ። አልቆምም እደጃፉ ጋር፣ እገባለሁ እንጂ አንተን ልጠጋ፣ ወደ ህልውና ቀርቤ አመልክሃለሁ በፍጹም ልቤ። አልቆምም እደጃፉ ጋር፣ እገባለሁ እንጂ አንተን ልነካ፣ ወደ ህልውና ቀርቤ አመልክሃለሁ በፍጹም ልቤ። ኦ ክብር፣ ኦ ሞገስ፣ ኦ ክብር ይሁንልህ ላንተ ለእግዚአብሔር። ኣቦ ነመስግነካ ኣለና፣ ስለ ህላውነትካ ነመስግነካ ኣለና። ኣብ ማእኸልና ብመንፈስካ ስለ ዘለኻ ንባረኸካ ኣለና፣ ኣዚና ነዕብየካ ኣለና። ክብሪ ኩሉ ንዓኻ ይኹን እግዚኣብሔር ሆይ። ስብከትና ንዓኻ ዘርኢ ይኹን እግዚኣብሔር ሆይ። ንስኻ ትኸብረሉ ይኹን እግዚኣብሔር ሆይ። ከምኡ ስለ ዝኸውን ተመስገን። ብሽም ኢየሱስ ኣሜን። ሃሌሉያ። ኢየሱስ ኣብዚ ኣሎ። ኢየሱስ ኣብዚ ኣሎ። ኣብቲ ኢየሱስ ዝርከበሉ ስፍራ ስለ ዝተረኸብኩም ደስ ይበልኩም። ኣሜን። ህላውነቱ ይፍለጠኩም ደሎ? የስ፣ ሃሌሉያ። ሎም መዓልቲ እንካፈሎ ቃል እውን ከምኡ ዝብል ቃል እዩ። ኣሜን ዶ? ኩላትና ሉቃስ 2 ካብ ቁጽሪ 1 ክሳብ 12 ዘሎ ሓሳብ፣ ምስኡ እውን ሉቃስ 5 ካብ 17 ክሳብ 26 ዘሎ ሓሳብ ሕጽር ብዝበለ መንገዲ ክንሪኦ ኢና። ኣሜን። ክልቲኡ ሓደ ዓይነት መልእኽቲ ዘለዎ፣ ነገር ግን እቲ ሓደ ኣብ ማርቆስ ቁሩብ ኢንፎርሜሽን ይህበና፣ ኣብቲ ሓደ ኸኣ ካልእ ዓይነት ኢንፎርሜሽን ሓበሬታ ስለ ዝህበና፣ ክልቲኡ ኣጣሚርና እግዚኣብሄር ክዛረበና እዩ። ኣሜን። ሃሌሉያ። ነንብቦ እሞ ከምዚ ይብል ናይ እግዚኣብሄር ቃል። ድሕሪ ሒደት መዓልቲ ድማ ኣብ ቅፍርናሆም ኣተወ እሞ ኣብ ቤት ከም ዘሎ ተሰምዐ። እስኪ ኣብ ቤት ከም ዘሎ ተሰምዐ በሉ። ክነግረኩም፣ ኣንተ ወይ ኣብ መዝሙርም ጌታ ይዛረብ ነይሩ። ጎይታ እንተ ዘየሎ ኣኼባ ትርጉም የብሉ። ማሕበር ይኸውን ዝኽእል። ኣብዚ እንታይ ይብለና? ድሕሪ ሒደት መዓልቲ ድማ ኣብ ቅፍርናሆም ኣተወ እሞ ኣብ ቤት ከም ዘሎ ተሰምዐ። ዝና ኢየሱስ ክርስቶስ ዝዛረቡ ስለ ዝነበረ፣ ናይ ኢየሱስ ክርስቶስ ምምጻእ ዝጸባበዩ ብዙሓት ሰባት ስለ ዝነበሩ፣ ናይ ኢየሱስ ክርስቶስ ናብታ ከተማ ምምጻእ ተሰምዐ። ክብሪ ንኣምላኽ ይኹን። ቁጽሪ 2 እንታይ ይብለና? ብኡ ብኡ ወገፍ ምእኻል ክሳዕ ዝስእኖም ብዙሓት ተኣከቡ። ኣሜን ዶ? እስከ ብዙሓት በሉ። ብዙሓት ተኣከቡ ይብለና። ክብሪ ንኣምላኽ ይኹን። መን ኣኪብዎም እንድሕር ኢልና፣ ፕሬዘንስ ናይ ጂሰስ። ኣሜን ዶ? የሱስ ክርስቶስ ኣብ ቤት ከም ዘሎ ምስ ተሰምዐ ይብለና፣ ብኡ ብኡ ወገፍ ምእካል ክሳዕ ዝስእኖም ብዙሓት ተኣከቡ። ክብሪ ንኣምላኽ ይኹን። ቀጺሉ እንታይ ይብለና? ቃል ድማ ይነግሮም ነበረ። ኣሜን። እንድሕር ናይ ኢየሱስ ክርስቶስ ኣገልግሎት እንድሕር ብደቂቁ ኣጽኒዕናዮ፣ እንድሕር ኣንቢብናዮ፣ ኢየሱስ ብዙሕ ግዜ ዘዘውትሮ ነገር ኣሎ። ብዙሓት ሰባት ኩሉ ግዜ እዮም ናብኡ ዝእከቡ። እቶም ዝእከቡ ሰባት ዝተፈላለየ ኣጀንዳ ክህልዎም ይኽእል እዩ። ብዝተፈላለየ ምኽንያታት ናብኡ ተኣኪቦም ክኾኑ ይኽእሉ እዮም። እቲ ዝመጽእሉ ምኽንያት ብዘየገድስ፣ ጎይታ ኢየሱስ ክርስቶስ ግን ሓደ ባህሪ ነይርዎ። እንታይ ዓይነት ባህሪ እንድሕር ኢልና፣ ብዝኾነ ኣጋጣሚ ናብኡ ዝመጹ ሰባት ይምህሮም፣ ናይ ምምሃር ባህሪ ነይርዎ። ክብሪ ንኣምላኽ ይኹን። ኣሜን ዶ? እንድሕር ርኢኹሞ፣ ብዙሓት ናብኡ ተኣከበ ምስ በለ፣ ዝቕጽል ቃል ኣብ ዝኾነ ክፍሊ ነንብቦ፣ የሱስ ድማ ይምህሮም ነበረ ይብለና። ስለምንታይ እዩ ጎይታ ኢየሱስ ክርስቶስ ከምዚ ኣኼባ ክበዝሕ ከሎ፣ ብዙሓት ሰባት ናብኡ ክእከቡ ከሎ፣ ስለምንታይ ጎይታ ኢየሱስ ክርስቶስ ትምህርቲ ዘዘውትር? እቶም ሰባት እኮ ክመሃሩ ኢሎም ኣይመጹን ክኾኑ ይኽእሉ እዮም። እቶም ናብኡ ዝተኣከቡ ገሊኡ ክፍወስ ኢሉ መጺኡ ክኸውን ይኽእል፣ ገሊኡ ክእዘብ ኢሉ መጺኡ ይኸውን። ብዝተፈላለየ ምኽንያት ናብኡ መጺኦም ኣለዉ። ጎይታ ኢየሱስ ክርስቶስ ግን ኩሉ ሳዕ ነቲ እግዚኣብሔር ኣቦ ዝህቦ ዕድላት ይጥቀመሉ ነይሩ። ኣሜን። ይምህሮም ነበረን ይብለና። ኣብ ሉቃስ ከምኡ እዩ ዝብለና፣ ይምህሮም ነበረ ይብለና። ኣብዚ ድማ ቃል ድማ ይነግሮም ነበረ ኢሉ። እቲ ዝጠቕሞም ነገር ይነግሮም ነበረ ይብለና። ኣሜን ዶ? ስለምንታይ ጎይታ የሱስ ክርስቶስ ዝምህር እንድሕር ኢልና፣ ገለ ካብቲ ምኽንያታት እቲ ቀዳማይ ፍልጠት ካብ ትምህርቲ ስለ ዝመጽእ እዩ። መጽሓፍ ቅዱስ ክነንብብ ከለና ኣብ ሆሴ እግዚኣብሔር ባዕሉ ክዛረብ ከሎ፣ "ህዝበይ ሰኣን ምጽላይ ጠፊኡ" ኣይብልን። እግዚኣብሔር እንታይ ኢሉ? "ህዝበይ ሰኣን" እንታይ ኢሉ? ፍልጠት። እስከ ፍልጠት በሉ። ስለዚ ፍልጠት ክትረክብ እንድሕር ኮይንካ ክትመሃር ኣለካ ማለት እዩ። እቲ ብሉጽ ነገር ዝገብሮ ድማ ካብ የሱስ ክትመሃር ከለኻ፣ እቲ ዝበለጸ መምህር ክምህረካ ከለኻ ብሉጽ ይኸውን ማለት እዩ። ኣሜን። ጎይታ የሱስ ክርስቶስ ኩሉ ሳዕ ናብኡ ንዝእከቡ ሰባት እቲ ቀዳማይ ነገር ዝገብሮ ነገር ነቲ ኦፖርቹኒቲ ብምጥቃም ትምህርቲ እዩ ዝምህሮም። ትምህርቲ ብጣዕሚ ኣገዳሲ እዩ። ንምንታይ? ትምህርቲ፣ ፍልጠት ብትምህርቲ ስለ ዝመጽእ። ምስኡ ወሲካ ድማ ብፍልጠት ድማ ምንጋፍ ስለ ዘሎ እዩ። ናይ ገለ ገለ ሰብ ማእሰርቲ ፍልጠት ሰኣን ምስኣን፣ ብፍልጠት እንናገፎም ብዙሕ ነገራት ኣሎ። ስለዚ ጎይታ የሱስ ክርስቶስ ነቲ ቀዳማይ ሪዝን ዝምህረሉ ምኽንያት እንታይ ኢልና? ፍልጠት ካብ ትምህርቲ ስለ ዝመጽን ብፍልጠት ምንጋፍን ስለ ዘሎን፣ ምስኡ ኸ ንሓቂ መታን ክፈልጡ። ጎይታ የሱስ ክርስቶስ እንታይ ኢሉ? ንሓቂ እንታይ ክትገብርዋ ኢኹም? ንሓቂ ክንፈልጥ፣ እቲ ሓቂ ክንሰምዕ ኣለና። ስለዚ እንታይ ኢልዎም? ንሓቂ ክትፈልጡ ኢኹም፣ እታ ሓቂ ድማ ሓርነት ተውጻኩም እያ ኢሉ። ስለዚ ብሓቂ ሓራ ምዃን ፍሪደም ስለ ዘሎ፣ ጎይታ የሱስ ክርስቶስ ኩሉ ግዜ ብዘየገድስ እንታይ ዓይነት ክራውድ ኣብኡ ተኣኪቡ ኣሎ፣ ቃል እዩ ዝነግሮም። ክብሪ ንኣምላኽ ይኹን። እቲ ካልኣይ ምኽንያት ኢለ ኣነ ዝሓስቦ ድማ ነቶም ናብኡ ዝእከቡ ሰባት ተመሊሱ ከይረኽቦም ስለ ዝኽእል ነቲ ዝረኸቦ ኣጋጣሚ ከም ጽቡቕ ኣጋጣሚ ንምጥቃም እዩ። ሳልሳይ፣ እቶም ናብኡ ዝመጹ ሰባት ዝተፈላለየ ድሕሪ ባይታ ዘለዎም ሰባት ስለ ዝኾኑ ንኹሎም ብትምህርቱ ገይሩ ናብ ሓደ ሓሳብ ንምምጻእ እዩ። ኣሜን ዶ? ትምህርቲ እኮ እዩ ንዓና ኣብዚ ጠርኒፉና። ሓቀይ? እቲ ዝተመገብናዮ ምግቢ እዩ ክንእከብ ገይሩና። ስለዚ ጎይታ ኢየሱስ ክርስቶስ ነቶም ብዝተፈላለየ ኣጀንዳ ሒዞም ናብኡ ዝተኣከቡ ሰባት ብትምህርቱ ገይሩ ዩኒፎርም ክገብሮም፣ ሓደ ዓይነት ክገብሮም፣ ናብቲ ናቱ ሓሳብ ከእትዎም እንታይ ይገብር ነይሩ? ይምህሮም ነይሩ። እስኪ በሉ። ትምህርቲ ኣገዳሲ እዩ። ራብዓይ፣ ጎይታ ኢየሱስ ክርስቶስ ኣቐዲሙ ድሕሪ ትምህርቲ እንታይ ኢና ንርኢ መሲልኩም? መጽሓፍ ቅዱስና ክነጽንዕ ከለና ኩሉ ሳዕ ድሕሪ ትምህርቲ ሚራክልስ ኣሎ። ትምህርቲ ምስ ወድአ ጎይታ ኢየሱስ ክርስቶስ ትእምርትን ተኣምራትን ይገብር። ስለምንታይ እዩ ጎይታ ኢየሱስ ክርስቶስ ኣቐዲሙ ትምህርትን ተኣምራትን ዘይገብር? እቲ ራብዓይ ሪዝን ንምንታይ ንትምህርቲ የቐድም እንድሕር ኢልና፣ ትእምርትን ተኣምራትን ተረሳዕቲ ስለ ዝኾኑ እዩ። ክንደይኖት ኢና ጎይታ ዝገበረልና ዝረሳዕና? ይርሳዕ እዩ፣ ቀልጢፉ እዩ ዝርሳዕ። በዚ ምኽንያታት ጎይታ የሱስ ክርስቶስ ነቲ እግዚኣብሔር ኣቦ ዝሃቦ ወይ ድማ ነቶም ናብኡ ዝእከቡ ሰባት እንታይ ይገብሮም ነይሩ? ይምህሮም ነይሩ። ኣብዚ ክነንብቦ ዝጸናሕና ካብ ቁጽሪ 1 ክሳዕ 2 ኣብ ዘሎ ሓሳብ ሰለስተ ኣገደስቲ ነጥብታት ኢና ነንብብ። እቲ ቀዳማይ እንታይ እዩ? ኣብ ቤት ከም ዘሎ ተሰምዐ ዝብል እዩ። ኣሜን። ኩስቶ ኣይኮነን ኣብ ቤት ከም ዘሎ ተሰሚዑ። የሱስ ኣብ ቤት ከም ዘሎ ተሰሚዑ። የሱስ ማለት ካብ ፈታሒ ሽግር፣ ፈዋሲ፣ መጥዓይ፣ መናገፊ። ኣሜን ዶ? ካልኣይ ነጥቢ ኣብዚ ክፍሊ እዚ ነንብቦ እንታይ እዩ? ብኡ ብኡ ወገፍ ምእካል ክሳዕ ዝስእኖም ብዙሓት ተኣከቡ ዝብል እዩ። እቲ ሳልሳይን ኣገዳስን ክንዛረበሉ ዝጸናሕና ድማ ቃል ድማ ይነግሮም ዝብል እዩ። ኣብ ቤት ከም ዘሎ ተሰምዐ ዝብል ቃል ክልተ መልእኽቲ ዘመሓላልፈልና። እቲ ቀዳማይ ምምጻእ ናይ የሱስ ክርስቶስ ዝጸባበዩ ሰባት ከም ዝነበሩ እዩ። ኣሜን ዶ? ሎም መዓልቲ ካብ ጎይታ ገለ ነገር ንኽትቅበሉ ተጸባቢኹም ዲኹም መጺኹም? ኣመጻጽኣና ከመይ እዩ? እቲ ቀዳማይ መልእኽቲ የሱስ ክርስቶስ ኣብ ቤት ከም ዘሎ ተሰምዐ ዝብል ዘመሓላልፈልና ነገር ምምጻእ ናይ የሱስ ዝጸባበዩ ሰባት ከም ዝነበረ እዩ። እቲ ካልኣይ ድማ እቲ ነቶም ብዙሓት ሰባት ናብቲ የሱስ ዝነበሮ ስፍራ ክእከቡ ዝገበሮም ህላውነት ናይ ኢየሱስ። ከህላውነት ናይ ኢየሱስ በሉ። የሱስ ተዘየሎ ትርጉም የብሉን ኣኼባ። ኣሜን ዶ? የሱስ ከም ዘሎ ተሰምዐ። የሱስ ኣብ ቤት ኣሎ። የሱስ ኣብ ዝሎ። ስለዚ ነቲ ኩሉ ህዝቢ ዝኣከበ እስኪ ህላውነት ናይ ኢየሱስ ይበሉ። ኩላህና ክንጸምኦ ክንደልዮ ዘለና ህላውነት ናይ ጎይታ እዩ። ንሱ እዩ ለውጢ ዘምጽእ። ኣሜን ኣሜን። እዞም ሰባት የሱስ ኣብ ቤት ከም ዘሎ እንተ ዘይሰምዑ ነይሮም ናብቲ የሱስ ዝነበሮ ስፍራ ይመጹን ነይሮም። ሓቀይ? ስለዚ የሱስ ኣብ ቤት ከም ዘሎ ምስ ተሰምዐ ብኡ ብኡ ወገፍ ምእኻል ክሳዕ ዝስእኖም ብዙሓት ተኣከቡ ዝብል ቃል ሓደ ናይ የሱስ ምምጻእ ዝእውጁ ሰባት ከኣ ነይሮም ማለት እዩ። ከምኡ ይግበረና። ኣሜን ዶ? የሱስ ኣብ ዝሎ። ማርቆስ ብዙሓት ሰባት ከም ዝተኣከቡ ጥራይ እዩ ዝነግረና። ኣብ ሉቃስ 5:17 ኬድና ክንንብብ ከለና ግን እንታይ ይብለና? ሉቃስ ግልጽ ኣቢሉ ክዛረብ ከሎ እንታይ ኢሉ? ኮነ ድማ ሓንቲ መዓልቲ ንሱ ክምህር ከሎ፣ ማለት የሱስ ክምህር ከሎ፣ ካብ ኩሉ ዓድታት ገሊላን ይሁዳን የሩሳሌምን ዝመጹ ፈሪሳውያንን መማሃራንን ሕግን ተቐሚጦም ነበሩ። ሓይሊ እግዚኣብሔር ንምሕዋይ ምስኡ ነበረ ይብለና። ክብሪ ንኣምላኽ ይኹን። ኣሜን ዶ? እዚ ሓይሊ እዚ ሎም መዓልቲ ኣብዚ ኣሎ። ኣሜን ዶ? ህላውነት ናይ እግዚኣብሔር ዝጠራጠር ሰብ ኣብዚ ኣሎ ድዩ? ቃል ኣምላኽ ብጣዕሚ ደስ ዝብለኒ ነገር እንታይ እዩ? 100 ሰባት ምስ ተኣከብኩም ገለ ኣይኮነን ኢሉና። ክልተ ወይ ሰለስተ። ኣሜን ዶ? ምክንያቱ ምስክር ብክልተ ወይ ብሰለስተ ስለ ዝጸንዕ። ፕረዘንስ ናይ እግዚኣብሔር ኣብዚ ኣሎ ተይለ ልክ ከምዚ ኸማይ ናይ ክርስቶስ ህላውነት ዝተፈለጦም ሰባት የስ ይብሉ ማለት። ኣሜን፣ ኣሜን። ስለዚ I tell you ፕረዘንስ ናይ ክርስቶስ ኣብ ማእኸልና ኣሎ። ምክንያቱ ንስኻ ኣብዚ ኣለኻ። ኣሜን ዶ? መንፈሱ ዝሓደረኪ ዝሓደረካ ሰብ ኣብዚ ኣለኻ። ስለዚ ህላውነት ናይ እግዚኣብሔር ኣብዚ ንጠራጠርን ኢና። ኣሜን ዶ? እቲ ሕቶ ክኸውን ዘለዎ ቅድሚ ናብቲ ቀንዲ ሓሳበይ ምኻደይ፣ ቅድሚ ኣብዚ ክፍሊ እዚ ዝተፈጸመ ፍጻሜ ምዝራበይ ሓደ ኣገዳሲ ሓሳብ ክዛረብ ደስ ይብለኒ። ከምቲ ኣቐዲመ ክብሎ ዝጸናሕኩ እዚ ስፍራ እዚ ካብ ዝተፈላለየ ስፍራ ብዝመፁ ሰባት ዝተመልአ ቦታ እዩ። እዞም ናብ ኢየሱስ ክርስቶስ ወይ ድማ እዞም ናብቲ ኢየሱስ ክርስቶስ ዝነበሮ ስፍራ ዝተኣከቡ ሰባት ድማ ዝተፈላለየ ሕቶታት ክኸውን ይኽእል እዩ። ሕማሞም ድዮም ሒዞም መፂኦም? ዝተፈላለየ ነገር ሒዞም እዮም መፂኦም። ብዘይ ምኽንያት ናብኡ ኣይመፁን ኢለ ይሓስብ። ምምፅኦም ሰናይ ነይሩ። ኣብቲ ኢየሱስ ክርስቶስ ዝነበሮ ስፍራ ምርካቦም ሰናይ እዩ። ግን ከምዚ ነንብቦ ዘለና እዚ ኩሉ ህዝቢ ተኣኪቡ ከሎ ሓይሊ እግዚኣብሔር ንምህዋይ ድማ ምስ ኢየሱስ ከሎ ተጠቃሚ ናይቲ ናይ ፈውሲ ሓይሊ ግን ካብዞም ኣቐዲሞም ዝተኣከቡ ሰባት ዋላ ሓደ ኣይነበረን። ካብዚ ከምዚ የድሕነና። ኣሜን ዶ? ኣብቲ ኢየሱስ ዝርከቦ ስፍራ ምርካብካ ዘምፅኦ ለውጢ የለን ክብለኩም ኢለ። ለውጢ ዘምፅእ ብዕላማ ናብኡ ምምፃእ እዩ። ኣሜን ዶ? ኣመፃፅኣና እዩ ኣወፃፅኣና ዝቕይሮ። ከመይ ንመፅእ ናብ ቤት ኣምላኽ ኣገዳሲ እዩ። ከምዚ ሉቃስ ዝነግረና ሓይሊ እግዚኣብሔር ንምሕዋይ ምስ ኢየሱስ ነይሩ። The power is available። ሕጂ እውን እየ ዝብለኩም ዘሎ። እቲ ሓይለ ሕጂ እውን ኣብ ማእኸልና ኣሎ። እቲ ፈዋሲ ሕጂ እውን ኣብ ማእኸልና ኣሎ። እቲ ዘጥዒ ሕጂ እውን ኣብ ማእኸልና ኣሎ። እቲ ዘናግፍ ሕጂ እውን ኣብ ማእኸልና ኣሎ። መን እዩ ግን ነዚ ሓይሊ እዚ ካብ ኢየሱስ ክርስቶስ ዝወስዶ? ብእምነት ነዚ ሓይሊ እዚ ናብ ጥቕሙ ዘውዕሎ? ኣብዚ ገዛ እዚ ናይ ኤሌክትሪክ ሓይሊ ከም ዘሎ ብምንታይ ፈሊጥኩም? There is light, right? ብርሃን ኣሎ። እዚ ማይከይ ከማን ይሰርሕ ኣሎ። ግን እቲ ፓወር ከሎ ተዘይተጠቂምናሉ ግን ትርጉም የብሉን። እቲ ፓወር ኣቬላብል እዩ። ንሕና ኢና ዘይተጠቀምናሉ እምበር እቲ ፓወር ስለ ዘየሎ ኣይኮነን መብራህቲ ጠፊኡ ወይ ዘሎ። ስለዚ ናይ ኢየሱስ ክርስቶስ ሓይሊ ሕጂ እውን ኣብዚ ኣሎ። እቲ ዝፍውስ ሓይሊ ኣብዚ ኣሎ። እቲ ዘናግፍ ሓይሊ ምሳኺ ምሳና ኣሎ። ኣሜን ዶ? ነዚ ሓይሊ እተጠቀመሉ ካብቲ ኣቐዲሙ ነቲ ቤት ዘጻበበ ሰብ የለን። መን ዳ እዩ ነቲ ሓይሊ ተጠቂሙሉ እንድሕር ኢልና፣ በርባዕተ ሰባት ተጸይሩ ዝመጸ መጻጉዕ 1% ጥራይ። The power is still available። ሓይሊ እግዚኣብሔር ንምሕዋይ ምስ ኢየሱስ ነበረ ይብለና። ነዚ ሓይሊ እዚ ግን ናብ ጥቕሙ ከውዕሎ ዝፈተነ ሰብ የለን። ከምቲ ኣንቶይ ዝበልኩኹም ህላውነት ናይ ኢየሱስ ክርስቶስ ኣብ ማእኸልና ኣይንጠራጠርን። ቃል ኣምላኽ ኣብ ማቴዎስ 18:19 ክሳብ 20 ነዚ ዝነግረና እንታይ ይብለና ሲ? ክልተ ወይ ሰለስተ ኮይኖም ብስመይ ኣብ ተኣከቡሉ ኣነ ኸዓ ኣብኡ ኣብ ማእኸሎም እየ እሞ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተተሰማምዑ። ክልተ። ሕጂ ንዓይ ሓደ ሰብ ጆይን ድሕር ገይርዎ እግዚኣብሔር እመኑኒ ግራንትድ ክገብረና እዩ። ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል ዝበለ ጎይታ ኣብ ቃሉ ዝተኣማመን ኣምላኽ እዩ ዘለና። ኣሜን ዶ? ክልተ ሰባት ጥራይ ኢሉ። ሕጂ እውን ክልተ ሰባት ብዝጽልይዎ ብዝልምንዎ እንተተሰማምዑ ካብቲ ኣብ ሰማይ ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ። እደግመልኩም ኣለኹ። እደጋግመልኩም ኣለኹ። ኣቐዲሙ ነጊርዎም እዩ፣ ሕጂ ኸ ደግሞም ኣሎ። ከም ብሓድሽ ነግረኩም ኣለኹ። እዚ ሓቂ እዚ ኣብ ውሽጥና ክስወጠና ክኽእል ኣለዎ። እዚ ሓቂ እዚ ክርድኣና ክኽእል ኣለዎ። ክብሪ ንኣምላኽ ይኹን። እዞም ኣርባዕተ ሰባት እንተዘይሰማምዑ ነይሮም፣ ነዚ ሰብኣይ እዚ ጸይሮም ናብቲ ኢየሱስ ክርስቶስ ዝነበረሉ ስፍራ ክወስድዎ እንተዘይሰማምዑ ነይሮም፣ ተዘይኣምኑ ነይሮም፣ ወሲድናዮ ክፍወስ እዩ ዝብል እምነት ኣብ ውሽጦም እንተዘይነብር ነይሩ፣ ናብቲ ስፍራ ይምወሰድዎ ነይሮም። ሓቀይ ዶ? እሱ ጥራይ ዘይኮነስ ናሕሲ እንዳማቶም እውን ኣይመፍረሱን ነይሮም። ኣብዞም ሰባት ግን ሓደ ፍልጠት፣ ሓደ ምርዳእ ስለ ዝኣተወ፣ ኢየሱስ ኣብ ከተማና መጺኡ፣ ኢየሱስ ኣብቲ ንሕና ዘለናዮ ስፍራ መጺኡ፣ እዚ መጻጉእ እዚ ከምዚ ኢሉ ክቕጽል የብሉን ኢሎም። ኣሜን ዶ? መን ኣሎ ሎም መዓልቲ እዚ ዓይነት እምነት እዚ፣ እዚ ዓይነት ቅንዕ እዚ ኣብ ውሽጡ ዘሎ? ኖ ኢሎም። ኢየሱስ ኣብ ቤት ከሎ ካብዚ ኩሉ ሰብ እዚኦም ጥራዮም እዚ ናይ ኢየሱስ ክርስቶስ ሓይሊ ዝተረድኦም? ሎሚ ኩሉ ግዜ ኣነ ሓደ ነገር ክነግረኩም፣ ናብ ኢየሱስ ክርስቶስ ክንመጽእ ከለና ኩሉ ግዜ እንቅፋታት የጋጥመና እዩ። እንድሕር ርኢኹሞም፣ ዋላ መጽሓፍ ቅዱስ ብብዙሕ ቦታ ክትረኽቡ ትኽእሉ ኢኹም። እቶም ብሓቂ ንኢየሱስ ክርስቶስ ክረኽብዎ ዝደልዩ ሰባት ኣክሰስ ይስእኑ። በቶም ዘይኣመንቲ፣ በቶም ዘዳፍኡ ኩሉ ግዜ ኣክሰስ ኣይረኽቡን እዮም። ብቐሊሉ ናብ ኢየሱስ ኣይትመጽእን ኢኻ። ምኽንያቱም ዳቢሎስ እውን ምስ ኢየሱስ እንተተተናኺፍካ ነገርካ ከም ዝቕየር ስለ ዝፈልጥ ብዝተፈላለየ ምኽንያት ከትርፈካ እዩ ዝደሊ። ሎሚ ግን ኣይክእልን። ኣሜን ዶ? ሎሚ ነቲ ሓይሊ፣ ነቲ ኣቬላብል ዝኾነ ናይ ክርስቶስ ሓይሊ ንጥቕምና ክነውዕሎ ኢና። ኣሜን ዶ? ኩሉ ግዜ ተግዳሮት ኣሎ። ነዚ ተግዳሮት ክንሓልፍ ክንክእል ኣለና። ኣሜን ዶ? እዞም ሰባት እዚኣቶም ደንጊዩ በፂሕዎም፣ ደንጊዩ ዝበፅሖም ዜና እዩ። ብሬኪንግ ኒውስ ክንገር ከሎ ደንጊዩ ዝበፅሓና ሓበሬታ ዝበሃል ኣሎ ብዜና። ሓቀይ ዶ? እዞም ሰባት ደንጊዩ በፂሕዎም። ናይ ኢየሱስ ክርስቶስ ኣብ ከተማኦም ምምፃእ፣ ኣብ ቤቱ ምህላው ደንጊዩ በፂሕዎም። ልክዕ ኣብቲ ስፍራ እቲ ክበፅሑ ከለዉ ስፍራ ተፃቢቡ ነይሩ። ናብቲ ኢየሱስ ክርስቶስ ዘለዎ ቦታ ስፍራ ንምብፃሕ ዘይከኣል ኮይኑ ረኺቦሞ። እዞም ሰባት እዚኣቶም ነቲ ጸይሮሞ ዝመፁ ሰባት ጸይሮሞ ከይምለሱ፣ ክምለሱ ሲ ምኽንያት ነይርዎም። ሓቀይ ዶ? እንታይ እሞ ክንገብር? ጸይርና ኣምፂናካ ግን ሰብ መሊኡ። በቃ ኔክስት ታይም ክንፍትን ኢና። ግን እዚኦም ሰባት ኣይበሉን። ኣሜን ዶ? ሎም መዓልቲ I tell you፣ ኖ፣ ሒዘ እየ ዝመጻኹ፣ ሒዘ ይምለስን በሉ። ኖ፣ ኖ፣ ኣራጊፈ እየ ዝኸይድ በሉ። ተለዊጠ እየ ዝኸይድ በሉ። ተፈዊሰ እየ ዝኸይድ በሉ። ሃሌሉያ። ኢየሱስ ከሎ ኖ፣ ኖ። እዞም ሰባት ነቲ ንኢየሱስ ክርስቶስ ኣቕሉ ጽቢቦምሉ ዘለዉ ሰባት ምስ ረኣዩ እንታይ ዳ ንግበር ኢሎም? ነዚ ኩሉ ሰጊርና ክንበጽሕ ኣይንኽእልና። ስለዚ ሓደ ካብኣቶም በቃ ብዚንጎ ነእትዎ ኢሉ፣ ብናሕሲ ነእትዎ ኢሉ። ስለዚ ናብ ናሕሲ ከደይብዎ ዘሎ ፕሮሰስ ረኣይዎ፣ እቲ ተግዳሮት ረኣይዎ። ግን እዚኦም ሰባት ግን ሓይሊ ከሎ ነዚ ሓይሊ እዚ ንጥቕምና ከየውዓልናዮ ኣይንምለስን ኢሎም። ኣሜን ዶ? They were determined። መን ኣሎ ሎም መዓልቲ determined ዝኾነ ካብ ጎይታ ኢየሱስ ክርስቶስ ሓይሊ ተንኪፈ ሓይሊ ከውፅእ ዝብል መን ኣሎ? The power is available። ኣሜን ዶ? ሓይሊ እግዚኣብሔር ድማ ንምሕዋይ ምስኡ ነበረ ኢሉ። Nobody noticed it። ማንም ሰብ ዘስተብሃለሉ ይነበረን። እዞም ሰባት ግን ኖ፣ ኢየሱስ ኣሎ ማለት ሓይሊ ኣሎ ማለት እዩ። ኢየሱስ ኣሎ ማለት ፈውስ ኣሎ ማለት፣ ኢየሱስ ኣሎ ማለት ጥዕና ኣሎ ማለት እዩ። ሃሌሉያ። ስለዚ እንታይ ኢሎም? ኖ ወይ፣ ጼርናዮ መጺና ጼርናዮ ኣይንምለስን ኢና። ተሰኪምናዮ መጺና ተሰኪምናዮ ኣይንምለስን ኢሎም። ወይ ከምዚኦም ሰባት ኩን፣ ወይ ከምዚ ዓይነት እምነት ዘለዎም ሰባት፣ ምስዚኦም ሰባት ተጸጋ። ኣሜን ዶ? እግዚኣብሔር ብከምዚ ዓይነት ሰባት ይባረኸኩም። ኣሜን ዶ? ጾርኩም ተሰኪሞም ናብ ኢየሱስ ብዝመጹ። ኣሜን ዶ? You are called for that። ኣሜን ዶ? ነዚ ኢና ተጸዊዕና። ኢየሱስ ክርስቶስ ጎይታ እዩ። ናትካ ጾር ጥራይ ሓሒዝካ ትመጽእ ዘይኮነስ፣ ጾር ካልኦት ተሰኪምካ ኣብ ጎይታ ክተቕርቦ ኢኻ ትጸዊዕካ። ኣሜን ዶ? እዚ ደረጃ ክንሓልፎ ኣለና። ኣሜን ዶ? ኩሉ ግዜ ጸልይለይ ክትብል ኣይኮንካን ተፈጢርካ። ኣሜን ዶ? ንስኻ ድማ ኢድ ክተንብር ኢኻ ተሓሪኻ። ኣሜን ዶ? Christ is in you። ኣሜን ዶ? ኢየሱስ ምሳኻ ኣሎ። እቲ ፈዋሲ ምሳኺ ኣሎ። እቲ ዘጥዒ ምሳኺ ኣሎ። ሃሌሉያ። ኢየሱስ ጎይታ እዩ። እዞም ሰባት determined ስለ ዝነበሩ፣ ኖ፣ ብዙሕ ሰብ ደው ኣይብለናን ኢሎም። ብዙሕ ሰብ ደው ኣይብለናን ኢሎም። መሕለፊ የለን፣ ግዲ የለን ኢሎም። ስለዚ ናሕሲ ኣፍሪሶም። ክብሪ ንኣምላኽ ይኹን። እዚ ካልእ ዓይነት ናይ እምነት ደረጃ እዩ። ኣሜን ዶ? Next level ይበሃል እዚ። ኣሜን ዶ? ጎይታ ናብዚ ደረጃ ከዕብየና እዩ ዝደሊ ዘሎ። እዞም ሰባት እዚኣቶም ኖ፣ እዚ ሰብ እዚ ተሳቕዩ፣ ሓውና ተሳቕዩ፣ ብዙሕ ዋጋ ከፊሉ እዩ። እዛ ጼርናሉ ዝመጻና ዓራት በቃ ደርቢናያ ክንምለስ ኢና ኢሎም። ክብሪ ንኣምላኽ ይኹን። ስለዚ ኦል እዞም ሰባት እዚኣቶም ኣብ ኣእምሮኦም ዝሓዘ ነገር፣ እዚ ሰብ እዚ ክፍወስ ድዩ ኣይክፍወስን ዝብል ሕቶ የብሎምን። ጎይታ ክፍውሰኒ ድዩ ኣይክፍውሰኒ ዝብል ሓሳብ ደርብይዎ ፕሊስ። ፈዋሲ እዩ ጎይታ፣ መጥዓይ እዩ ጎይታ። ኣሜን ዶ? መናገፊ እዩ ጎይታ። ኣሜን ዶ? እዚ ሕቶ ኣይኮነን ናቶም፣ ንዓኣቶም እዚ ሕቶ ኣይኮነን። ከመይ ኢልና ኢና ኣብ ቅድሚ ኢየሱስ ደው ንብል ጥራይ ናቶም ሕቶ። ከመይ ጌርና ኢና ናብቲ ኢየሱስ ክርስቶስ ዘለዎ ቦታ ንበጽሕ ጥራይ ናቶም ሕቶ። ኣሜን ዶ? ስለዚ እቲ እንኮ መንገዲ ናብ ኢየሱስ ክርስቶስ ክንቀርበሉ ንኽእል፣ ኣብቲ ኢየሱስ ክርስቶስ ዘለዎ ቦታ ነዚ ሰብ እዚ ኮፍ ክነብሎ እንድሕር ኮይንና፣ በቲ ኣብ ኢየሱስ ክርስቶስ ዝሰብከሉ ቦታ፣ ከምዚ ኣነ ዝሰብከሉ ዘለኹ ቦታ ትኽክል ምስኡ ኣላይን ዝገበረ ምቕዳድ ጥራይ ኢሎም። ኣሜን ዶ? ክብሪ ንኣምላኽ ይኹን። ስለዚ ቀዲዶሞ፣ ክብሪ ንኣምላኽ ይኹን። ሎሚ ቀዲድኪ ውፂ። ኣሜን ዶ? ሰብ እንታይ ከይብለኒ ዝብል ነገር ደርብዮ። ኣሜን ዶ? ሰብ ዝበለ ይበል። ኣሜን ዶ? ኢትዮጵያውያን እንታይ ይብሉ መሲልኩም? ጉድ አንድ ሰሙን ነው ይላሉ። ሰብ ንሓደ ሰሙን ጥራይ ክዛረብ፣ ብድሕሪኡ ክርስዓካ እዩ። ስለዚ ብዛዕባ ሰብ ኣይትገደሱ። ፈውሲ ድዩ ዘገድሰካ? ሰብ እንታይ ከይብለኒ? ምንጋፍ ድዩ ዘድልየና? ሰብ እንታይ ከይብለኒ? ኖ። ሰይጣን ኩሉ ግዜ በዚ ፍርሒ እዚ ኣብ ኬጅ ኮፍ ከብለና እዩ ዝደሊ። ሎሚ ካብዚ ውፁ። ኣሜን ዶ? እዞም ሰባት እንታይ ኢሎም መሲልኩም? ክነፍርሶ ኢና ኢሎም። ክፍወስ እዩ ክንከፍሎ ኢና። ኣሜን ዶ? ወፃኢታቱ ካቨር ክንገብር ኢና። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ያድናል። ሃሌሉያ። ስለዚ እዞም ሰባት ነቲ ጼሮሞ ዝመፁ ሰብ ኖ፣ የሱስ ከሎ እዚ ሰብ እዚ ልክዕ ከምዚ ኸማና ዋክ ገይሩ ክወፅእ ኣለዎ ኢሎም። ኣሜን ዶ? ታሪኹ ተለዊጡ ክወፅእ ኣለዎ ኢሎም። ኣሜን ዶ? ምስ ሕማሙ ናብ ቤቱ ክምለስ የብሉን ኢሉ። ኣሜን ዶ? ሎሚ ኣብ ማእኸልና ምስ ሕማሙ ዝምለስ የለን። ናብዚ እምነት ጥራይ ምፁ። ሃሌሉያ። ኣሜን ዶ? ጎይታ ኢየሱስ ክርስቶስ ከምዚ ኸማይ ይምህር ነይሩ። እናመሃረ ከሎ እንታይ ክሰምዕ ጀሚሩ? በቃ ድምፅታት ክመፅእ ጀሚሩ። ካልእ ዓይነት ስትሬንጅ ዝኾነ ድምፂ። በቃ ከፍርሱ ከለዉ ድምፂ ኣሎ። ጎይታ ኢየሱስ ክርስቶስ ካሰብኽ ኣሎ፣ ድምፂ ኣሎ። ሽዑ ዱብ ኣቢሎሞ ኣብ ቅድሚኡ። ክብሪ ንኣምላኽ ይኹን። ናይ እግዚኣብሔር ቃል እንታይ ይብለና ሲ? እምነቶም ሪኡ። ራዲካል ዝኾነ ፌዝ ይድለየኩም ኣሎ ካባኹም። ራዲካል ዝኾነ ፌዝ። ኣሜን ዶ? ሰብ እንታይ ከይብለኒ ይኮነ። ኖ፣ ራዲካል ዝኾነ ፌዝ። ኣንተ ፓስተር እንታይ ይብል ነይሩ? እታ ን12 ዓመት ደም ዝፈሳ ዝነበረ ሰበይቲ ኣብ ገዛኣ እያ እዮ ገዛኣ ወዲኣ መፅያ። ኣብዛ ሰበይቲ እዚኣ ክፍወስ ደ ናብ ዶክተራት ክትከይድ ኮላ፣ እስኪ ዶክተር እገሌ ዝበሃል ኣሎ፣ እስከ ናብኡ ካፈትኒ ክትፍትን እያ ትኸይድ። ኣይሰልጣን እዩ ትምለስ። ስፔሻሊስት ገለ ኣሎ፣ እስከ ናብኡ ኻ ኺዲ ደሓን ይበሃል ኣሎ፣ እሱ እውን ኣይሰለጠን። ኣቲ በቃ ናይ ባህሊ ፈትኒ፣ ብናይ ባህሊ ዶክተራት ኣለዉ ፈትኒ፣ እሱ እውን ኣይሰለጠን። ናብ ኩሎም ክትከይድ ኮላ ክትፍትን ኢላ፣ ክትፍትን ኢልካ እንድሕር መፂኻ ትረኽቦ ነገር የለን። ኣብ መወዳእታ ግን ሓደ ኒውስ ሰሚዓ። እንታይ ዓይነት ኒውስ ሰሚዓ መሲልኩም? ሓደ ፍሉይ ዝኾነ ዶክተር ኣሎ። ተንኪፉካ ዘይኮነስ ተንኪፍካዮ እውን ትፍወስ ኣሎ። ሻያ ማካቶ ያራቦያ። ኣሜን ዶ? ያካ ማሃያ። ተንኪፉካ ጥራይ ዘይኮነስ ተንኪፍካዮ እውን ትፍወሰሉ ትኽእል። ቻርጅ ፍሪ ኢልዋ። እዛ ዓይነት ኒውስ ሰሚዓ። ብዛዕባ ኢየሱስ ክርስቶስ ሰሚዓ ነይራ እሞ ይብለና። ሃሌሉያ። ክብሪ ንኣምላኽ ይኹን። ኣሜን ዶ? ኣታ እዚ ኣምላክ ኣሜን ዶ? እዚ ኣምላክ ሃሌሉያ። እቲ ዝሰምዓቶ ነገር እምነት ኣብ ውሽጣ ፈጢሩ። ሕጂ እኮ ኣብ ውሽጥኹም እምነት እዩ ዝፍጠር ዘሎ። ኣሜን ዶ? እዛ ሰበይቲ ሓደ ነገር ኢላ። እዚ ናብ ኢየሱስ ክርስቶስ ክትመጽእ ክትሓስብ ኮላ ክፍወስ ድያ ኣይክፍወስን ሕቶ ኣይኮነን። ሕቶ ክኾነኩም የብሉን። ናታ እቲ ዝዓበየ ሕቶ ከመይ ኢለ እየ ደመይ እናፈሰሰ ሰብ ከይፈለጠኒ ኣብ መንገዲ ዝቐትል ኣሎ እያ። ርኽስቲ ስለ ዝኾነት ኣብ ማእኸል እቲ ህዝቢ ተተረኺባ ክቐትልዋ ስለ ዝኽእሉ ፍርሃታ እሱ ጥራይ እዩ። ከመይ ገይረ ጥራይ ኣብቲ ኢየሱስ ክርስቶስ ዘለዎ ስፍራ ክመጽእ? ከመይ ገይረ ምስ ኢየሱስ ክተናኸፍ ኢላ? ዋይ እንድሕር ኢልኩም ሓይሊ እግዚኣብሔር ንምሕዋይ ምስኡ ስለ ዝነበረ ኣሜን ዶ? እዚ ሓይሊ እዚ ሎሚ እውን ምሳና ኣሎ። ኣሜን ዶ? ሕቶ የለን። ሓደ ተግዳሮት ኣብ ቅድሚኣ ዘሎ ከምዚ ሕጂ ዝነግረኩም ዘለኹ ብዙሓት የሚጋፉ ግን የማይፈወሱ ማለት እዩ። ዘይትንክፉ ሰባት ንኢየሱስ ክርስቶስ ክትትንክፎ ደልያ ብዙሕ ህዝቢ ስለ ዝነበረ ኢላ ሎሚ ናይ መወዳእታ ኢላ። መን ኣሎ ሎሚ ናይ መወዳእታ እዩ ዝብል? ብዙሕ ግዜ ዋጋ ከፊለ፣ ብዙሕ ግዜ በኽየ፣ ብዙሕ ግዜ በዚ ሕማም እዚ ተሳቕየ። እዛ ሰበይቲ እዚኣ ኖ፣ ሎሚ ምስ ኢየሱስ ክተናኸፈ ሕማመይ ኣብኡ ደርበዮ ክምለስ እየ። ሎሚ ደርበዮ ክወፅእ እየ በሉ። ኣሜን ዶ? እዛ ሰብ እዚኣ እንታይ ገይራ? ተዳፊኣ፣ ተማዊታ ምስ ኢየሱስ ክርስቶስ ምስ ተተናኸፈት ሓይሊ ብዘይ ፍቓዱ ወፂኡ። ክብሪ ንኣምላኽ ይኹን። The power is available። እቲ ሓይሊ ሕጂ እውን ኣሎ። ንስኻ ኢኻ ሪሊዝ ክኸውን ትገብሮ። ጎይታ ኢየሱስ ክርስቶስ ነዞም ሰባት ምስ ረኣዮም እምነቶም ርእዩ ይብለና። ትምህርቱ ቋሪጹ። ኖ፣ ትምህርቱ ገዲፉ እምነቶም ርእዩ ወደየ ሓጢኣትካ ተሓዲጉልካ ኢልዎ። ምክንያቱም ሱር ናይ ህማሙ ሓጢኣት ስለ ዝነበረ። ሎም መዓልቲ ኣይትኮነኑ። ሓጢኣት ድዩ? መሃሪ ጎይታ ኣሎ። ኣሜን ዶ? ዝምህር ኣምላኽ ኣብ ዙፋኑ ኣሎ። ኣሜን። ብዙሓት ሰባት ጎይታ ኢየሱስ ክርስቶስ ነዚ ሰብ እዚ ኣሲሩ ኣቐሚጥዎ ዘሎ፣ ኣደቂስዎ ዘሎ እንታይ ምዃኑ ስለ ዘይፈልጡ እንታይ ዓይነት ዘረባ እዩ ዝዛረብ ዘሎ? እንታይ ዓይነት ጸርፊ ኢሎሞ? ጸርፊ ይኮነን ኢልዎ። ኩለንተናዊ ፈውሲ ዝካየድ ዘሎ ኢልዎም። ኣሜን ዶ? ሎሚ ኩለንተናዊ ፈውሲ ክኸውን እዩ። ኣሜን ዶ? ኖ፣ እታ ሓደ ተፈዊስካ እታ ሓደ ኣይተርፍን። ኖ፣ ኩለንተናዊ ፈውሲ። ኣሜን ዶ? ምስ ኢየሱስ ተተራኺብካ ኩለንተናዊ ፈውሲ እዩ ዝኸውን። ኣሜን ዶ? ጎይታ ኢየሱስ ክርስቶስ እምነቶም ርእዩ ሙቭ ገይሩ። ኣሜን ዶ? Because the power is available። ኣሜን ዶ? እቲ ሓይሊ ኣቬላብል ስለ ዝኾነ ንምፍዋስ ሓይሊ እግዚኣብሔር ምስኡ ነበረ ኢሉ። እዞም ሰባት እዚ ሓይሊ እዚ ምስኡ ከም ዘሎ ስለ ዝፈለጡ ኣብ ቅድሚ ኢየሱስ ሕቶኦም ኣምፂኦም። ኣሜን ዶ? Are you ready to present your problem to Jesus? Bring it to him። ኣሜን ዶ? ንዝኣምን ኢሉ ኩሉ እዩ ዝከኣሎ። ኣታ ዶክተር ኢየሱስ ሪፈር ኢሉ ኣይፈልጥን። ናብ ገዛእ ርእሱ እዩ ሪፈር ዝብል፣ ናባይ ኣምፅዎ እዩ ዝብል። ኣሜን ዶ? ሓደ ሰብኣይ ኣብ ማርቆስ 9 በቃ ናብ ደቀ መዛሙርቱ ክፍትን ኢሉ ምስ ኣምፅኦ ብኣጋንንቲ ዝሳቀይሲ ንፈተነ ኣምፅእዎ። እስከ ተናገፉለይ ኢሉ ናብ ደቀ መዛሙርትኻ ኣምፅአዮሲ ፈቲኖም ግን ኣይከኣሉን ኢሎም። ኣታ ዘይእሙን ጀነሬሽን ወለዶ ክሳብ መዓስ እየ ዝዕገሰኩም? ናባይ ኣምፅእዎ ኢሉ። ኣሜን ዶ? There is nothing impossible to those who believe. ኣሜን ዶ? ነቶም ዝኣምኑ ኩሉ ይከኣሎም እዩ። ኣሜን። ናብ ጎይታ ጥው ኢሉ እንታይ ኢሉ መሲልኩም? ዘይምእማነይ ይደግፍ ኢሉ። ናብ እምነት መፅኡ። ኣሜን ዶ? ጎይታ ናብ እምነት ክንመፅእ ይደሊ ኣሎ። ጥርጥር ክተወግዱ ይደሊ ኣሎ። ገለ ትኽእል እንተኾይንካ ኢልዎ ንጎይታ። ናብ ጎይታ እታ ኩዕሾ ሰንዲዋ። ኩላህና ከምኡ ኢና ንገብር። በቃ ፍቓዱ ይኹን ጎይታ። ፍቓዱ እንድዩ ብጥዕና ክትመላለስ። ክፍውሰካ ፍቓዱ እንድዩ። ከጥዕየካ ከናግፈካ ፍቓዱ እንድዩ። እዚ ሰብኣይ ዘይተኣምን ወለዶ ምስ ተባህለ ዘይምእማነይ ደግፍ ኢሉ። ገለ ትኽእል ተኾንካ ኢልዎ። ኖ፣ ትኽእል ተኾንካ ኣይትበል። ኣነ ኩሉ ከኣሊ እየ። ኣሜን ዶ? እቲ ተምልኾ ኩሉ ከኣሊ እዩ። ኣሜን ዶ? ጎይታ ኢየሱስ ክርስቶስ ትምህርቱ ቋሪፁ ናይ ሂሊንግን ደሊቨራንስ ሚኒስትሪ ዝጀመረሉ ምኽንያት እምነት ናይቶም ሰባት እዩ። ኣሜን ዶ? እምነቶም ርዩ ወደየ ሓጢኣትካ ተሓዲጉልካ ኣሎ። ሽዑ እዚ ዘረባ እዚ ዘየሐጎሶም ፈሪሳውያን ጸሓፍቲ ብጀካ ኣምላኽሲ መን እዩ ሓጢኣት ክሓድግ ዝኽእል ኢሎም። ኣነ ኢሎም ኢየሱስ። ኣነ ኣለኹ ኣብዚ። ኣነ ኣለኹ። እቲ ሓጢኣት ዝሓድግ ኣብዚ ኣሎ። ኣሜን ዶ? እቲ ዝምህር ኣምላኽ ኣብዚ ኣሎ። ኣሜን ዶ? ነዚ ሰብ እዚ ፈውሲ ይኮነን ዘድልዮ ቀንዲ ሓጢኣት እዩ ክሕደገሉ ነይሩ። ጎይታ የሱስ ክርስቶስ እንታይ ኢልዎም መሲልኩም? ዓይና ይቀልል ኢልዎም። ዓይና ይቀልል። ሓጢኣትካ ተሓዲጉልካ ምባል ዶ? ኣራት ካልእ ኢልካ ተንስእ እሞ ኪድ ምባል። ንጎይታ ኩሉ ቀሊል እስከ በሉኒ። ንዓኣቶም እዩ ከቢድዎም እምበር ንጎይታ ኩሉ ቀሊል እዩ። ክብሪ ንኣምላኽ ይኹን። ኣሜን ዶ? ነቲ ዝኣምን ኩሉ ይከኣሎ። እስኻ ጥራይ እመን ንዓይ ዘይከኣለኒ ነገር እዩ ዝብለና ዘሎ። ዓይና ይቀልል ክብሎም ከሎ እንታይ እዩ መሲልኩም? ብዙሕ ግዜ፣ ዘረባ ፕሩፍ የብሉን። ሕጂ ንኣብነት ሓጢኣትካ ተሓዲጉልካ ሲ ፕሩፍ ክገብረሎም ኣይክእልን እዩ። እሶም ፕሩፍ እዮም ዝደልዩ፣ መረጋገፂ እዩ ዝደልዩ። ምዝራብ ዳ ኩላሕና ንሕና እውን ክንብል ንኽእል ኢና እዮም ዝብሉ ዘሎ። ጎይታ የሱስ ክርስቶስ ግን ነቲ ኣብ ኣእምሮኦም ከቢድ መሲሉ ዝተረኣዮም ነገር፣ ኣብ ኣእምሮኦም ምሕዋይ ከቢድ ገይሮም ስለ ዝሓሰብዎ፣ ወዲ ኣምላኽ እዚ ዓይነት ስልጣን ከም ዘሎ ክትፈልጡ ሲ ናብቲ ዝቕፅል ስቴፕ ክኸይድ ኢሉ ተንስእ እሞ ኣራት ካልእ ኢልካ ኪድ። ደስ ኣይብልን? እዚ ብዚንጎ ዝኣተወ ሰብኣይ፣ ብናሕሲ ዝኣተወ ሰብኣይ፣ መእተዊ ስኢኑ ተሸጊሩ ዝጸንሐ ሰብኣይ ሲ ብማእኸል እቲ ኩሉ ሰብ ወክ እንዳገበረ ወፂኡ። ኣሜን ዶ? ኩሉ ሰብ እንዳረኣዮ። ኣሜን ዶ? You will be a testimony። ኣሜን ዶ? ንብዙሓት ቴስቲሞኒ ክትከውን ኢኻ። ካብ ዘለና ይሓፍ ንበል። ንብዙሓት ምስክር ክገብረኩም እዩ ጎይታ። ክብሪ ንኣምላኽ ይኹን። ንብዙሓት ክብሪ ንኣምላኽ ይኹን። ብዙሓት እናረኣይዎ ብማእኸሎም ክሓልፍ ጀሚሩ። ክብሪ ንኣምላኽ ይኹን። ሪኢኹም ኣለኹም እቲ ሽግር እንታይ መሲለኩም? ዋላ ኣብ ማእኸልና እቲ ጸገም እንታይ እዩ? እዞም ሰባት ኣብ ማእኸሎም መን ከም ዘሎ ኣይፈለጡን። ከም ሓደ መምህር እዮም ዝርእይዎ ነይሮም። እዚ ሰብ እዚ ተንሲኡ ኣራቱ ኣልዒሉ ክኸይድ ከሎ ዝተፈጥረ ነገር እንታይ መሲልኩም? መን ኣብ ማእኸሎም ከም ዘሎ ተፈሊጡ። ኣሜን ዶ? ክራይስት ኣብ ማእኸሎም ከም ዘሎ፣ እቲ ዝፍውስ፣ እቲ ዘጥዒ፣ እቲ ዘናግፍ፣ ሽግርካ ከንከራሩ ዝከኣሎ ኣምላኽ ኣብ ማእኸሎም ከም ዝጸንሐ ኣላልዮም። ክብሪ ንኣምላኽ ይኹን። ሎሚ ዝኸውን እዩ ማእኸልና። ኣሜን ዶ? እዳውና እስኪ ዘርጊሕና ሃሌሉያ። ኣምነካ ኣለኹ በልዎ። ይኣምነካ ኣለኹ። ሓጢኣት ክሓድግን ክፍውስን ክእለት ዘለዎ ኩለንተናዊ ፈውሲ ክህብ ዝከኣሎ ጎይታ ኣብ ማእኸሎም ከም ዘሎ ፈሊጦም ይብለና። ክብሪ ንኣምላኽ ይኹን። ካልኣይ በቲ ጎይታ ኢየሱስ ኣብ ማእኸሎም ዝገበሮ ተኣምራት እንታይ እዩ ኮይኑ እንድሕር ኢልና ምስጋና። ኣሜን ዶ? ሎመዓልቲ በቲ እግዚኣብሔር ኣብ ማእኸልና ዝገብሮ ነገር ምስጋና ክኸውን እዩ። ኣሜን ዶ? ንኣምላኽ ምምስጋን ክኾነልና እዩ። ኣሜን ዶ? ሳልሳይ እንታይ ኮይኑ እንድሕር ኢልና ፍርሃት እግዚኣብሔር ኣብቲ ቦታ ወዲቑ። ኣሜን ዶ? ለካ ኣብ ማእኸልና ዘሎ መን ምዃኑ ኣየለለናዮን ጸኒሕና ኢሎም። ለካ ኢየሱስ እዩ ጸኒሑ። ኣሜን ዶ? ለካ እቲ መጥዓዪ እዩ ጸኒሑ። ኣሜን ዶ? ሎመዓልቲ እቲ ሓይሊ ኣብ ቦትኡ ኣሎ። ኣሜን ዶ? ሓይሊ ኣሎ። ኣሜን ዶ? ሓይሊ ንምጥዓይ ኣሎ፣ ንምፍዋስ ሓይሊ ኣሎ። ሓይሊ እግዚኣብሔር ከ ንምፍዋስ ምስኡ ነበረ ይብለና። ሃሌሉያ። ጸልዩ። ሃሌሉያ። ሬካባ ሼካፖንዳ ሪካላሃዶ ሼኬፖያ። ሎሚ ሕማም ቀሊጡ ክወፅእ ኣለዎ በኢየሱስ ስም። ሎሚ በኢየሱስ ስም ንዘመናት ኣትዒቱ ዝሓዘካ ገዲፉካ ክትከይድ ኣለካ። ኣሜን ዶ? ሻራባሃዶ ሺካባያ። ምስ ኣምላክ ኮኔክት ግበሩ። ዘፈር ክዳኑ እንተተንከፉ ኩሲ ክሓውየ ኢላ ነበረት ይብለና። ምስ ተንከፈት ሓይሊ ካብ ኢየሱስ ወፂኡ። መን እዩ ዝተንከየኒ ኢሉ ኢየሱስ። መን እዩ ዝተንከየኒ ምስ በለ ጴጥሮስ፣ እቶም ምስኡ ዘለዉ፣ እቶም ዘዳፍኡ እንታይ ኢሎም? ጎይታ፣ እዚ ኩሉ ሰብ እናዳፍኣካሲ ከመይ ጌርካ ኢኻ መን ተንኪዩኒ ትብል ዘለኻ ኢሎ። ኖ፣ ሓይሊ ካባይ ክወፅእ ከሎ ተፈሊጡኒ ኢሉ። ናይ ፈውሲ ሓይሊ ረሊዝድ ኮይኑ ኣሎ ካባይ ኢሉ። እዚ ሓይሊ እዚ ረሊዝ ክኸውን ተዳልዩ ኣሎ። የእዳውና ናብቲ ሰማይን ምድርን ዝፈጠረ እግዚኣብሔር ነልዕል እስከ። ሃሌሉያ። ጂሰስ ሂር ኣይ ኣም በልዎ። ሎም መዓልቲ ነዚ ሓይሊ እዚ ንጥቕመይ ኣውዒለ እየ ዝወፅእ በሉ። ኣሜን ዶ? ተወዳደሩ፣ ተገዳደሩ ምስ እግዚኣብሔር። ሃሌሉያ። ሕቶታትኩም ሒዝኩም ሎም መዓልቲ በኢየሱስ ክርስቶስ ስም ንሕና ከም ኣገልገልቲ እግዚኣብሔር ከምዞም ኣርባዕተ ሰባት፣ ሃሌሉያ፣ ከምዞም ኣርባዕተ ሰባት፣ ሃሌሉያ፣ ጾር ናይዚ መጻጉዕ ተሰኪሞም ኣብ ቅድሚ ኢየሱስ ክርስቶስ ዝመጹ፣ we are ready። ጾር ናይ ቅዱሳን ሒዝና ኣብ ቅድሚ ጎይታ ክንመጽእ። ኣሜን ዶ? ኣሜን ዶ? ሃሌሉያ። ሎም መዓልቲ ምስ ሕቶይ ኣይምለስን በሉ። ሎሚ ምስ ሕቶይ ኣይምለስን በሉ። ሎሚ እግዚኣብሔር ሆይ ካይተንከፍካኒ፣ ካይተንከፍኩኻ ኣይወፅን እየ በሉ። ሳትነካኝ፣ ሳትነካኝ አልውጣ ከዚህ፣ ሳትነካኝ አልውጣ ከዚህ፣ ይፈውስ ይዳሰኝ እጅህ፣ ይፈውስ ይዳሰኝ እጅህ፣ ይፈውስ ይዳሰኝ። ሕለፍ መንፈስ ቅዱስ። ይፈውስ ይዳሰኝ እጅህ፣ ላይ ላዩን ሳይሆን ውስጤን የምትነካ፣ ትሻውን ውስጠቴ በፍቅር የሚያንኳኳ። ሚነቀል ነቅሎ፣ ነቀል ነቅሎ፣ ሚተከል፣ ሚተከል ተክሎ፣ የሚለውጠኝ ሌላ አድርጎ፣ እጅህ፣ እጅህ የኔ ጌታ፣ እጅህ፣ እጅህ፣ እጅህ የኔ ጌታዬ። ከም በርጠለሜዎስ ኣይትሕለፈኒ በልዎ። እጅህ፣ እጅህ የኔ ወዳጄ፣ እጅህ ላይ ላይን ሳይሆን ውስጤን የሚነካ፣ ጢሻውን ውስጠቴን በፍቅር የሚያንኳኳ። ሚነቀል ነቅሎ፣ ሚነቀል ነቅሎ፣ ሚተከል ተክሎ፣ የሚለውጠኝ ሌላ። አላው ጂሰስ፣ ሃሌሉያ። ፍቐዱሉን ኢየሱስ። እጅህ፣ እጅህ የኔ ወዳጄ እጅህ፣ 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 እጅህ የኔ ወዳጄ እጅህ ሳትነካኝ፣ ሳትነካኝ አልውጣ ከዚህ ቤት፣ ሳትነካኝ አልውጣ ከዚህ ቤት። ይፈውስ። ሓይሊ እግዚኣብሔር ንምሕዋይ ኣብዚ ጉባኤ ኣሎ። ሎም መዓልቲ ነዚ ሓይሊ እዚ ንጠቕምና እስከ ነውዕሎ፣ ንጠቕምና እስኪ ነውዕሎ። ሃሌሉያ። ከምዞም ሰባት ብእምነት ናብ ጎይታ ንምጻእ። ጾር ዘይብልና ጾር እቶም ኣሕዋትናን ኣሓትናን ሒዝና ኣብ ቅድሚ እግዚኣብሔር ደው ክንብል ኢና። ሃሌሉያ። ኢየሱስ ጎይታ እዩ። ሃሌሉያ። ላይላ።